ሰላም ደቂ ዓበይቲ፣ ከመይ ትኾኑ? እናተሃለ ኢሎም መዓልቲ ድማ ኣገደስቲ ዘለኹም ናይ ሓበሬታታት መሊሰ መፂአ እኒአኹ። ቻነል እንድሕር ሓደሽ ኮንኩም ሰብስክራይብ ገዲኹም ጋይስ። ለመዓልቲ ቪድዮና ቡቲ ሓደ ደስ በሃሊ ዜናና ንጅምር ተለና ደቂ ዓበይቲ፣ ምምሕዳር ከተማ መቐለ 1 ሚልዮን ብር ንስድራ ስውኣት ገንዘባዊ ሓገዝ ኣበርኪቱ። ብምኽንያት መበል 37 ዓመት ዝኽሪ ሰማእታት ዝተገበረ ሓገዝ ኣብ ሸውዓተን ክፍለ ከተማታት ዝተወፃፅኡ 200 ስድራ ስውኣት ነንሕድሕዶም 5,000 ብር ከም ዝተዋሃበ ተገሊፁ። ብጣዕሚ ደስ በሃሊ እዩ እዚ ነገር፣ እዚ ሓገዝ እዚ መቐፀልታ ክህልዮ። 5,000 ብጣዕሚ ብዙሕ ኮይኑ ይኾነሲ፣ ነገር ግን ሓገዝ እዚ መቐፀልታ ክህልዮ ኣነ ብዝወገነይ ድማ ክላቦ ይደሊ። ሃሙ ድማ ሓደ ዜና ለታ እዩ። ኣብዚ ዓመት ብልዕሊ 65 ሚልዮን ብር በጀት ዝተሃነፀ ስራሕ ኮብልስቶን ነበርቲ ክፍቲ ከም ዝተገበረ ተሓቢሩ። እቲ ዝተሰርሐ ኮብልስቶን ልዕሊ 7.3 ሜትር ዘጠቓለለ እንትኾን ንኩለን ቀበሌታት እታ ከተማ ዘማእኸለ ከም ዝኾነ ሎሚ ኣብ ዝተኻየደ ስነ ስርዓት ምረቓ ተገሊፁ እዩ። ኣብቲ ሎሚ ዝተሳለጠ ስነ ስርዓት ምረቓ ንፕሬዚደንት ግዝያዊ ምምሕዳር ትግራይ ሓዊሱ ላዕለዎት ኣመራርሓ ከምኡ እውን ኣዘዝቲ ምዕራብ ግንባር፣ ተወከልቲ ነበርቲ ሽረ እንዳስላሴ ኣብ ሽረ ዝተረኸብሉ ተኻይዱ። ርክብ ህዝብን መንግስትን ከተማ ሽረ እንዳስላሴ። ከም ትሪእዎ ኣለኹም እዩ ዝተሰርሐ መንገድታት። ብጣዕሚ ዘሕዝን ነገር ግን እንታይ እዩ፣ ተፈናቐል ኣሕዋትና 1,689 መዓልትታት ኣብ ኬንዳ ኢና እኒአና። ይኣኽለና ኢሎም ሰልፊ ወፂኦም ነይሮም ይፍለጡ እዮም መቐለና። 1,689 ብጫ ፍሕኛ ኣብ ሰማያት መቐለ ተለቒቑ። ኣካል እቲ ንተኸታታሊ ሰለስተ መዓልትታት ክካየድ ዝቐነየ ሰልፊ ይኣክል ኣብ ኬንዳ ሓምሻይ ዓመት ኣይንኸርምን ብዝብል ሎሚ ምልክት መጠንቀቕታ ብጫ ፍሕኛ ናብ ሰማይ ተሰዲዱ። 1,689 መዓልታት ኣብ ኬንዳ ዘሕለፍናዮ መዓልታት ይኣክል፣ ደጊም ኣብ ኬንዳ ሓምሻይ ክረምቲ ኣይንኸርምን ዝብል ብብጫ ፍሕኛ ነፊሖም ንሰማይ ብምስዳድ ንዝምልከቶም ኣካላት መጠንቀቕታ መልእኽቲ ተመሓላሊፉ ኣሎ ክብል ጽላል ሲቪል ማሕበራት ምዕራብ ትግራይ ሓቢሩ ኣሎ። እዚ ድማ ትዕግስቲ ጫፍ ምብጽሑ ዘርኢ እዩ ዝበለ እቲ ማሕበር፣ ኩሉ ይኣክል ክብል ይግባእ ኢሉ። ምስሊ ካብ ጽላል ሲቪል ማሕበራት ትግራይ ዝተወሰደ እዩ። ከም ትሪእዎ ኣለኹም እዩ፣ 1,689 ነፋሒቶታት ነፊሖም ናብ ሰማይ እናለቐቑ ነይሮም። እዚ ድማ ዝጸንሕዎ መዓልቲ መግለጺ እዩ። ቪድዮ እኒኦ፣ ብሓደ ኮይና ንርእዮ። ምልክት እዩ፣ ምልክት እዩ። ደጊም ሓሙሻይ ክረምቲ ኣብዚ ምስ ኬንዳ፣ ምስ ቁሪ፣ ምስ ጥሜት ተኸሪምና፣ ተኸሪምና ከም ሰባት ህልውናና ናብ ሓደጋ ስለ ዝበፅሕ ካብ ብሕጂ ናብ መረበትና ተዘይተመሊስና ንፅንቀቆ፣ ንዕገሶ፣ ንዕግሶ ኣካል ኣይክህሉን እዩ፣ ኣይክህሉን እዩ፣ ኣይክህሉን እዩ። እዚ ናይ መጨረሻ ሰልፍና እዩ፣ ሰልፍና እዩ። ዝምልከተኩም ኣካላት ሕቶና ሰሚዕኹም ብቕልጡፍ ናብ መረበትና ክትመልሱና ንጽውዕ፣ ንጽውዕ፣ ንጽውዕ። ተዘይኮይኑ፣ ተዘይኮይኑ፣ ተዘይኮይኑ ትዕግስትና ወዲእና ኢና፣ ወዲእና ኢና። ምልክት ብጫ ሕብሪ ጌርና ንነግረኩም ኣለና። ይኣክል፣ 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 ይኣክል። ተቐበልና። ከምኡ ድማ ደቂ ዓበይቲ ብጣዕሚ ሓደ ዘሕዝን ዜና እኒኦ። ኣብ እንታይ እዩ እዚ? ኣብ ከተማ ሽራሮ እናተፈናቐል ኬንዳ ሃሚዱ ሃምሊ ፈረሰ ረእይዎ። እዚ ንሪኦ ዘለና ምስሊ ኣብ ከተማ ሸራሮ ዓደባይ መፅለሊ ተመዛበልቲ እዩ። ከምዚ ንሪኦ ዘለና እዚ መፅለሊ ተመዛበልቲ ሓደ ከይበለ ብሕጂኡ ምፍራስ ጀሚሩ። ተመዛበለ ወገናትና ኣብ ከቢድ ሓደጋ ይርከቡ። ንዓድና ምለሱና ክንብል ከለና ብዘይ ምኽንያት ኣይኮነን። ተመዛበለ ወገናትና ናብ ቦትኡ ይመለስ። ይኣክል 5 ዓመት ኣብ ቸንዳ ኣይኮነን ሕዚ መዘራረቢና። እታ ቸንዳ እውን ጠሊማትና እያ። ይኣክል 5 ዓመት ኣብ ቁሪ፣ ኣብ ፀሓይ፣ ኣብ ንፋስ፣ ኣብ ጥሜት ደው ይበል። ተመዛላይ ወገናትና ናብ ቦትኦም ይመለሱ። ንሃም ረኣኹሞ እዩ ህዝብና ሃምዚ ዓይነት ኩነታት፣ ሃምዚ ዓይነት ናብራ እዩ ዝነብር ዶ እና ብጣዕሚ ዘሕዝን። ህዝብና ይኣኽሎ፣ ናብ ዓዱ ይመለስ፣ ኣብ ዓዱ ኮይኑ ሰላማዊ ናብርኡ ምንባር ይጀምር። ምምፃእ ድማ ደቂ ዓበይቲ ንግዲ ባንኪ ኢትዮጵያ ዝገበረሉ ሓደ ብጣዕሚ መሕዝን ነገር እኒኦ። እዚ ነገር እዚ እንታይ እዩ? ናይ ኢትዮጵያ ንግዲ ባንክ ኣብ ሑመራ ዝግነዩ ገዛታት ሃም ዝሸጦምሎ እዩ። ሃም ትሪእዎ ኣለኹም ጨረታ ኣውፂኡ እኒኦ። ናይ ጨረታ ማስታወቂያ ኢሉን ናይ ኢትዮጵያ ንግዲ ባንክ ካብዚ ብታሕቲ ዝተጠቐሱ፣ ዝተገለፁ እና ብዕዳ ዝተተሓዙ ዝተፈላለዩ ንብረታትና ዝተዓፀየ ጨረታ ኣወዳዲሩ ክሸጥ ይደሊ እዩ። ሃም ትሪእዎ ኣለኹም መኖሪያ ቤት ኢሉ ሑመራ ሰቲት ሓደ ናዚ ቦታ ስፍሓት 320 እዩ። ና መነሻ ጨረታ ድማ ሃም ትሪእዎ ኣለኹም ካብ 5.5 ሚልዮን ጀሚሩ እዩ። ናይ ንግዲ ቦታ እኒኦ፣ መንበሪ ቦታ እኒኦ። ኣብ ከተማ ሑመራ እዩ እዚ ኩሉ ሃም ዝግበርሎ። ንግዲ ባንኪ ኢትዮጵያ ና ህዝብና ናዞም ተፈናቐሉ ኣሕዋትና ገዛ ብጨረታ ይሸጠሎ። ሃም ድማ ደቂ ዓበይቲ ሸዊት መዝገቦ ብዝሓለፈ መዓልትታት ሓደ መነጋገሪ ነገር ነይሩ። ግርማይ ሰብኣያ፣ ናቀደም ሰብኣያ፣ ሸዊት ኣነ እየ ሃምዚ ነገር ገይረላ እናተናገረ ነይሩ። ሸዊት መዝገቦ ድማ ብቪድዮ መልሲ ሂባኒ እያ። እቲ ቪድዮ ብሓደ ኮይና ንርእዮ። ሰላም ደቂ ዓዲ፣ መጀመርያ ንኩሉ ፍቅርኩም ብጣዕሚ እየ ዘመስግን። ኣነ እውን ብጣዕሚ እየ ዝፈትወኩም፣ ክብረት ይሃበለይ። እዚኣ ናተይ ሸዊት መዝገቦ ኦፊሻል ትብል ናተይ ፔጅን ፌስቡክን እያ። ኩሉ ናተይ ትደልይዎ ኢንፎርሜሽን በዚኣ ክትረኽቡ ትኽእሉ ኢኹም። ካልእ ድማ ኣብዚ ሕዚ ሰዓት ብጣዕሚ ዘተሓሳስበኒ ነገራት ኣለዉ። ንሱ ከም ሓንቲ ትግራወይቲ ኣርቲስት መጠን መልእኽቲ ክሕልፍ ይደሊ እየ። ህዝብና ሕዚ ኣብ ሽግር እዩ ዘሎ። እሱታት ከተሓሳስበና ይግባእ። ህዝብና ናብ መረበቱ ክምለስ ኣለዎ። ህዝብና ስቓይ ይኣኽሎ፣ ኣዴታትን ቆልዑትን ስቓይ ይኣኽሎም። ኩልና ኣብዚ ተነተኩር ዝበለፀ ይመስለኒ። ብምቕፃል ኣብ ቀረባ ብሓድሽ ስራሕ ንራኸብ። የቐንየለይ፣ ፍትው እየ ዘብለኩም። ኣብ ከም ሰማዕኩማ እዩ፣ ብዙሕ ለተሓሳስበና ጉዳይ እኒኦ። ብልና ሓደ ሓደ ነገር ንናገሮ ጉዳይ ስለዝኾነ ህዝብና መጀመርያ ናብ መረበቱ ይመለስ። ስለ ካልእ ካልእ ግዜ እኒኦ እያ ትብላና። ቀረባ መዓልቲ ድማ ሓድሽ ስራሕ ሒዘልኩም ክመፅእ እየ ትብላና። ደቂ ዓበይቲ ናይ ልምዓት ቪድዮና እዚ መስል ነይሩ። ብቐጥሪ ቪድዮ ሽካብ ንገር ሰብስክራይብ ገዲኹም ቻው።